فقري نسخ سجاري كنا كيتقلني سالسة كفار ወዲ ገዝኣ ከምቲ ዝበለቶ ንሰለስተ መዓልቲ ኢሉ ምስ ወፀ ጓል ከይተረድኣ ፅምዋ ብፅምዋ ኮነት ናይ ኣፍቃርያ ከይኣኽላስ ኣብ ጥቓ ክንሱ ምርሓቑ ዘየለ ስምዒት ክወራ ጀመረ። ዋላ እኳ ደው ኢላ ዳሓዊ ትገብር እንተኾነት የግደስ ኣይ ኣብ ከም ጥቓኣን ኮይኑ ዘስሕቓን ዝፃወቱን ካብቲ ገዛ ካብ ዝወፅእ ክልተ መዓልቲ ጥራሕ ኣውፂኡ ሽሕ ግዜ ብኣፍቃርያ ናፍቆት ትለሎ እምበር ኮይኑ ግና ኣይ ከም ወዲ ገዝኣን መግቢ ከም ድሌታ ክትበላ ኣይተረኣየትን። ንሱ እንዳሰሓቐት ከምዛ ዘይተብሲ ዝነበረት ሰዓት 5 ኣብ ዓራታ ደይቦም ኩሉ ነገር ከይተረድኣ ክፅልኣ ጀመረ። እንታይ ዝኹን ዘለኹ እንዳበለቱን ዋላ እኳ ነብሳ ክትረጋገ እንተፈተነት ወይ ቀንዲ ፍርሓ ኣብ ፍቅሪ ከይትወድቕ እያ። ኣብ ፍቅሪ ወዲቓ ማለት ከዓ ነቲ ምእንታኣ ክብል ኣብ ምድረ በዳ ብዘይ ዳሓይ ዝተረፈ ኣፍቃሪኣ ከም ኣብ ክሳዱ ገመድ ምእታዊ ዝያዳይ ኣነ ካባኸ ስለ ዝሓይሽ ንስኺ ኺዲ ዋላ እኳ ኣደይ ወርቃ ሸይጣ ካብ ዘይብላ ኣኻኺዋ እንተለኣኸትኒ ግና ኣነ ነዚ ሲኦል ክፃውሮ ይክእል ንስኺ ኸና ኣቕሚ የብልክን ስለዚ ንስኺ ሂዲ ዝበላ ኣብ ቅድሚኣ ስለ ዝግተር ብጣዕሚ ተወጠረት ተሸገረት እምበርከ ፍቅሪ ዋላ ሓደ ኣይግድሾን እዩ ክሕዘካ እንተደልዩ ናይ ማንም ፍቓድ ኣይደልን እዩ ሰላሕ ኢሉ ኣትዩ ድሌቱ ክገብር መሰል ኣለዎ። ብፍላይ ጓል እንተፍቂራ ከኣኸለ በቃ 4 ነጥቢ ነቲ ዘፍቀረቶ ሰብ ከይረኸበ ደቂሳ ማለት ዘበት እዩ። ንምንታይ 6 ዝወለደ ዘይከውን ኣቲ ከም ሰባኹኒ ምስ ትበሃል ኣዲኣ ይግድሻ ኣቦ ኣሕዋታ መሓዙታ ዝተዛረበ ይዛረብ ትሰምዖ ሰብ የብላን። ሓደ ምናልባት እቲ ዘፍቀረቶ ሰብ ካብ ቅድሚዓ ምስ ዝህወር ልባ ተሰይሩ ምስ ግዜ ክትርስኦ እንተዘይኮይኑ እምበር ብኸምኡ ብዓይኒ ፍቅሪ ንዝጠመተት ጓል ኣንስተይቲ ኣይትምኣዳ ክበሃል እምበርከ ድካም ፃዕሩ ኣብ በረደ መፅሓፍ ስለ ዝኾነ ትርጉሙ ፍቅሪ ጥቕሙ ፍቅሪ እረ ዝገብሮ ግና ዘይከውን ሰብ ምስ ተፈቀረ እዩ። ዘይከውን ሰብ ኣፍቂርካ ማለት ከዓ መዓልታዊ ብቃንዛ ነብስኻ ከም ሕፃብ እዩ ግና መስራሕ ናይ ህይወትን መማቕርቲ ስለ ዝኾነ ኣመንካ ካብ ወረደካ ተቐቢልካ ዕድልካ ምርኣዩ ኣንታ ፈጣሪ ኣቦይ ንኣይ ክብል ካርታት ዝብል ዘሎ ወዲ ገዲፈስ እንታይ ጋሻ ስምዒት ዝስምዓን ዘሎ በጃኻ ክልምነካ ልበይ ኣትሮ በጃኻ ምእንቲ ትንፅሕ ኣፍቃሪ ክትብል እንዳበለት ደጋጊማካ ጸሎት እንተብፅሐት ልባ ግና ፈፂሙ ከሰምዓይ ከኣለን ምልማድ ኣብ ዘምፅኦ ፍቅሪ ወደቐት ንምዝሓዋረ ዝተፈለ ኣፍቃሪኣ ብወዲ ገዝኣ ተሰዓረም ፍቅሪ ምልማድ ክበሃል ሓቂ እዩ ብግብሪ ኣመስከረ። ጓል እዚ ኩሉ ምእንቲ ኣፍቃሪኣ ካብ ክንደይ ኣወዳት ከምዛ ዘምለጠት በቃ መወዳእቱ ተሰዓረት። ልባ ኣብ ክንዲ ነፍቃሪኣ ዝሓስብ ደጋጊሙ ናብ ወዲ ገዝኣ ዘንበለ። ኣብዘን 2 መዓልቲ ኣብ ነፍሲ ወከፍ ካሊት ኣብ መላእ ኣካላታ ከም ደም ሰራውራ ተዘርጊሑ ኩሉ ነገራ ተቆፃፀረ። እዚ ግና ውፅኢት ድምር መዓልታዊ እምበር ብሓደ ዝተፈጥረ ክስተት ኣይኮነን። ኣይተረድኣን እምበር ኣብ ነፍሲ ወከፍ ሓሊቱ ፍቅሩ ኣክብሮቱ ዝለገሰላ በቲ ካልእ ሸነኽ ከዓ ፍቅሪ ናይ ኣፍቃራ ይንክ ነይሩ። እቲ ሓደ ክምልእ ናይቲ ሓደ ይጎድል ክብሉን ሚዛኑ እንዳሰሓተ ከይዱ ናብ ሓደ ተጠቕለለ። ኣብ ውሽጣ ከም ቆርበት ኣካላ ለጊቡ ምፍላዕበያ ንምእማኑ ስለ ዝተፀገመት ነብሳ ክተሽዕኸ እኳ እንተፈተነት ወይ ከም ኮይኑን ኣብ ምሕፀብ ነፍሲ ኣትያ ምስ ክዳና ማይ ከፊታ ኣብ ትሕቲኡ ኮፍ ምባል ተነኺኻ በቃ በኸየት ነብአት ከም ሕሱን ሓዝነት
ከም ድሌትካ ክትነብእ እንተደሊኻ ዝናብ ኣብ ዝንበልወይ እንዳ ሓንበስካ ዝበሃል ኣባሓላ ዝዘከረተ ትምስል ኣብቲ ባኞ ኺዳ ትበክ ዘላ በርከ ዝናብ እንዳሓረመ ትበክ ዲኻ ዘለኻ ዋላ ስርሒስካ ዋላ ማይ ጠልቂኻ ዋላ ሓደ ዘስተብሕለልካ ስለዘየለ ናይ ውሽጥኻ ጓሕጒሕኻ ናይ ዘለካ ክትነበእ ተኸሊኻ ብዘይስክፍታም ንሳውን በቃ ደጋጊማ ኣይ ኢላ ኣልቀሰት ኣብይ ክሕዳ ጥመት ዝፈፀመት ኮይኑ ስለ ዝተሰምዓ ብጣዕሚ ተጣዓሰት ንነብሳ ደጋጊማ ወቐሰት ነቐፈት ፍቕሪ ትዕግስቲ ፍቕሪ ኣሎዶ ኣይኮነን እዚ ኩሉ ብሓንቆታ ከምዛ ይፅበ ዝነበርኩ እንታይ ተረኺቡዳ ሕጂ እንዳበለት ገዲ ኣፍቃሪኣ ኣብ ቅድሚኣ ተራእይዋ ዋላ እኳ ንብኣታ ክትውሕጦ እንተፈተነት ቤን ዓቕበፃም ከም ብሓድሽ ካብ ውሽጢ እንዳፈልፈለ ምስቲ ካብ ላዕሊ እንዳፈሰሰ ዘጠልቅያ ዘሎ ማይ እንዳተሓወሰ ንውሃዙ ደኣ ቐፀለም ፍቕሪ ርጉም እንታይ ዘይገብር ገሊኣ ተፍቅሮ ስኢና እንዳደሌት ክንሳ ትስእን ንዘለዎ ከዓ መዓት ሒዙሉ ይመጽእ ዓለም ግና በቲ ሓደ ሸነኻ ክትሪኣ ከለኻ ብጣዕሚ ተገርም መስደመም ነገር እያ ሓንሳብ ዘይኮን ነገር ከጋጥመካ ኩሉ ትርጉም ምፍጣርካ ሕርበት ይብለካ ንኽሽገር ንኸማርር ንምንታይ ተፈጥሪ ዝብል ኣተሓሰባ ንዕለቱን ቅጅል ይብለካ ግና ካብ ተፈጠርካ ዝግበር ስለዘየለ ዝሃበካ ዋላውን ዕረ እንዳጣዓመካ ተቐቢልካ ብተስፋ ንቕድሚት እንዳማዕለኻ ምኻድ እዩ እቲ ምንተይሲ ኣማሪርካ ኣያማረርካ ኩሉ ካብ ልክዑ ስለዘይሓልፍ ወይ ኣነ ቀርሲስቲ ፍጥረት ኣብ ምንታይ መንቀራቕሪ ኣተየ ኣፍቃሪ ከለንስ ተወሳኺ ፍቕሪ በቃ ኣይደልን እምቢ ኣፍቃር ኣለኒ በቃ ናትን ዝብለን ሓበን ኣይደልን ውይ በለት ከይተረድኣ ሓቂ ዘረባ ደቡላይ ወሪድዋ እምበር ኣብ ልዕሊ ኣፍቃርያ ዘለዎ ኣኽብሮት ፍቕሪ መዳረግቲ የብሉን ብዝተኻዕላ መጠን ካብ ልባ ከይወፅእ ኣብ መሰከፍ ካልኢት ከም ዝሓለወቶ ግና ሓንሳብ ካብ ዓይኑ ዝረሓቐ ካብ ልቢ ዝበሃል ፈትያካ ኣይኮነትሲ ከይፈትወት ስለዝሰኣራ ካሓዲት ጠላም ከም ትቁፀር ገበራም ኣብ ሂወታ እቲ ዝኸበደ ፍጻመ እዝዩ በቶም ርሕራሕ ዘይብሎም ሰባት ክትጭወለ ከላኸማን ከምዚ ጌዋይ ከበዳን ብከምዚ ዘላቱ ደረጃ እንተቐፂላ ኣይነ ፍቃርያ ኮይና ኣይነ ወዲ ገዝኣ ተጸሊላ ኣበድበዲላ ነብሳ ክትልክም ትኽእል እያ ኣበ ግድል ኣብ ቅድሚኣ ተገቲሩ ሓፍኹፍ ኣበላም መሊሳውን ኣንታ ፈጣሪ ኣቦይ በጃኻ ፈትሓ ምፅኣለይ በጃኻ ነዚኣ ጥራሕ ተሓበርኒ ካለ ፈፂመ ኣይልምነካኒ ኣያሸግረካኒ ካብዚ ጉድ ኣውፃእኒ እንዳበለት ንብኣታ ተጸንቂቑ ደም ክሳብ ተውፅእ ቀጸለት ንወዲ ገዝኣ ዝተላሊትኩም መዓልቲ እንዳረገመት ኣብቲ መሬት ናይ መሕፀብ ነፍሲ ከም ኣብ ሓመድ ዘንገርግር ኣድጊ ኣንገርገረት ቁሪ ክንሱ ወልዓቶ ዝነበረት ማይ ዝሕል እኳ እንተነበረ ምስቲ ብጓሒ ተቃፂላቶ ዘላ ዋላ ሓደ ስለዘይተፈለጣ ግዳይ ገበረትሉን ኮይኑ ግና ከይተሓምም የፍርሐካ እዩ ዝገበርክ ግበር እምበር እድለ ገበርክን ኣይሰደክኒ እንዳበለ ፍቅሪ እውን ኣብ ልዕልያ ኮይኑ ኣሽከኣለለም ክልተ ሰዓት ሙሉእ ብንብኣትን ብማይ ምስ ተቃጥቀጠት ቁሪ ስለ ዝገበረላ ውዳኣቱስ ገብገብ እንዳበለት ክዳውንታ ደራብያ ናይ ለይቲ ክዳና ጌራ ብጥሙይ ከብዳ ኮቦርታ ገንፂላ ኣተወት የግዳስ ረስነን ሕቁኣ ቀርጥማ ስለ ዝገበረላ ረሓፅ ንርሓፅ ኮይና ከምዛ ወይዎ ዝሓዛ ኣንቀጥቀጠት ፈጥፈጥ በለት ንላዕሊ እንተጠመትካ በሎፎን ንየማን ፀጋም ቅድሚ ድሕሪት መንደቕ ኣብ ጥቓ ንፎስም ሓላብካ ሰብ የለን
ክብደት ስደት ኣብ ከምዚ ሰዓት ይፍለጠኩም። ስደት ብርሑቕ ንዘሎ ሰብ ወይ ከዓ ምስ ስድርኡ ንዘሎ ሰብ ተራ ነገር ይመስለኸውን። ስደት ስዲ ኢልካ ምስ ትዘረቡን ንበዓልኻ ኣብ ጽቡቕ ተቐሚጥካ እንዳበለ ይጸልዓካ። ሽዑ በለ መጺኻ ፈትኑ ትብሎ ከይፈትኻ ድሓር ኣብ ዘይፈልጦ ሃገር ዓዲ ረዳኢ ዘይብልካ ብቃንዛ ምስ ቀለበትካ ትርጉም ስድራኻ ትርጉም ጎረቤትካ ብሓፈሻ ትርጉም ሰብ ይርዳእካ እሞ ሓቆም ትብል ሓደ ሓደ ግዜ ሕንጥሾ ምስ ትብል ይምሓርካ ዝብለካ ትናፍቅ ሰዓቱን ኣሎ። እወይ ይምሓርካ ነዛ ሓንቲ ቃል ዝብለካ ሰብ ምስ ተሰርነዑ ጎዩ ማይ ዘቀብለካ ሰብ ትደሊ ሽዑ ከይፈተኻ ስደት ትብል ዝሓብተምካ ሓብትም ዝተኸደንካ ተኸደን ካብቲ ተወሊድካ ዝዓብኻሉ ቦታ እንተርሒካ ንሰላም እምበር ኢኻ ትነብር ዘለኻ እምበር ሓቂ ንምዝራብ እንተኾይኑ መቐረት የብሉን። ግና ዓለም ከምኡ ካብ ኮነት ዝሓበካ ተቐቢልካ ምንባር እዩ። እቲ ምንታይሲ ስደት ካብ ጥንቲ ዝነበረን ንምፅኣን ክሕሉ ስለ ዝኾነ የግዳስ እስራኤላውያን ከም ዝተኣኻኸቡ ንዝደልዩ ዘበለ ኣኻኽቦ ክፈጥረሉ ካብ ምምናይ ሓሊፉ ሰብ ብግብሪ ከሰርሓሉ ዝግብኦ ነገር እዩ። ረሓፅ ብግንባራ ኣይትበል ብቱሽቱሻ ብመላእ ኣካላታ ኮረር እንዳበለ ካብ ነብሲ ሓሊፉ ነቲ ዓራት ምጥልቃይ ቀጸለ። ማማዬ መዓረይ ሞት ኩልኪ ኣትማማ ተቃጸልኩ ማማዬ መዓረይ ልቤ ክጠልም እንደልያ ኣታሰብ የለ እንዲ ነድርኩ ተቃጸልኩ ማማዬ ተሓዝለይ ሓሳብ ልብኸ ከያስመርኩ ክጠልመክ ይመስለኒ ማማዬ እውይ ኣቱም ሰባት ተቃጸልኩ እምበር እውይ እንዳበለት ውሽጣ ጓሓሪ ስለ ዝተፈጠረ ነዲዳ ዝተማሰለት ኮይኑ ግና መን ክሰምዓ መንደቕ ዓራት ዋላስ ናይ ኮመዲኖ መብራህቲ ቴሌፎና ክተምጽእ ብድድ ክትብል ሓሲብካ እንተነበረት ቤን መላእ ኣካላታ ከምዛ ንመጀመርታ ግዜ ማራቶን ዝጎየ ሰብ ኣቕምስ ኢኑ ምሽቶ ክብል ክትስእ ከማናይ ከኣለን። ኣብ ኣዝዩ ፈታኒ ናይ ህይወት መድረኽ በጽሐት ነብሲ እተዊ ውፅእ በለት መሊሳውን ዘለዋ ሓይላ ኣኻኺዋ ክትስቕ እኳ እንተፈተነት ወይ ከሞባይላን ክትሕርቃ ዝደለት ትመስል ንሳ ክትስእ ኣብ ትፅዕረሉ እዋን ደጋጊማ ድምፂ ኣስምዐት። ግና ሰብ ከሎ ኣብቲ ገዛ ሰብ ሰኣነት ምናልባት ዝድውላ ዘለው እንታይ ከም ዝኾነት ከይፈለጡ እዚኣኻ እንዳበሉ የሓምሙ ወይኻ ብክፉእ የልዕልዋኩም። ነዚ መጀመርታ ቀድሚ ምፅራፍካ ከምዚ እንተኾነ ኸይልካ ጽቡቕ ክትሓስብ ኣለካ ክበሃል። ምክንያቱ እቲ ሰብ ዘይቀበለካ ዘሎ ኣይሰምዓን ወይ ኣብ ኣገዳሲ ነገር ይህሉ ወይ እውን ሃሚሙ ክወታስ ኣብ ናቱ ነገር ይህሉ። ስለዚ ካብ ዘይተደለየ ነገር ምዝራብ ኣይረኣይን ኣይጠዓመን ኢልካ ስቕ ምባል ሓይሽ ኮይኑ ግና እቲ ዝተደወለ ሰቡን ጉዳይ ምስ ወድአ ድዩ ምስ ረኣያ ክምለሶ ክክእል ኣሎ እምበር በታ ዝረኣያ ትም ግብል የብሉን። መህሊሳ ቴሌፎና ድምፂ ገበረት ግና መንክልዕላ ዋና ቴሌፎንሲ ገና እዋን ድቃስ ከኣከለ ከይፈተወት ኣብ ዓራታታ ምትሳእ ስኢናላ ኢላ በታ ዝደቀሰታ ምስቲ ምሳላ ቀጸለት። ሞባይላን ብውሕዱ ዘይኣመላ ልዕል 10 ግዜ ደጋጊማ ድምፂ ኣስሚኣ ግኢራ በታ ኣብ ጣውላ ሳሎን ዝደቀሰታ ትንበለት። በዚኻ ጓል ኣብ ባሕሪ ኣጠልቂም ከምዛ ዘውፅዕዋ መላእ ኣካላታ እንኮላይ ክዳና ኣንሶላ ፍርናሽ ከይተረፈ ብረሓፅ ጠልቂዩ ትንፋሳ ቆረፅ እንዳበላ መፀ። መወዳእቱ ንድሓ ኣጥፊኣ ክሳዳ ናሜማን በታ ዝኣፀፈታ ጸጥ በለት።